autogiro أوتوجيرو ማለት እቲ ዝኽፈል ገንዘብ ካብ ሕሳብካ ብቐጥታ ይስሓብ ወይ ይውሰድ ማለት እዩ። avgift ዋጋ ገንዘብ ትኸፍሎ bank ባንክኻ ከምቲ ኩላህና ትፈልጦ ትካል ኮይኑ ገንዘብ ትኸፍለሉ ወይ ትልቅሓሉ ከምኡ እውን ወዘተ ማለት እዩ። bankkort ባንኮርድ ወይ ባንክ ካርድኻ ባንክኻ ብቐጥታ ሕሳብ ይወስዶ ማለት እዩ። ሽዑ ክትገዝእ ከለኻ belopp መጠን ገንዘብ betalkort ቤታልኮርድ መኽፈሊ ካርድ ኮይኑ ፍልይ ዘብሎ ካብ ባንኮርድ ሕጂ ዝገዛእካዮ ኣብ መወዳእታ ወርሒ ብፋክቱራ ይመጻካ ማለት እዩ። betalningsmottagare ቤታልningsmottagare ተቐባሊ ገንዘብ ማለት እዩ። እዚ ማለት እቲ ትካል ወይ እቲ ዝተለቃሕካሉ ሰብ ማለት እዩ። faktura ፋክቱራ መኽፈሊ ወረቐት እዩ። ክንደይ ከም ትኸፍልካ ኣብኡ ትሪኡ ማለት እዩ። fakturanummer ቁጽሪ መኽፈሊ ወረቐትካ ኮንታክት ኣብ ትገብረሉ ትደሊ ነታ ፋክቱራ ትሰድደልካ ማለት እዩ። förfallodag መኽፈሊ ወረቐትካ ትወድቀሉ ዕለት internetbank ኢንተርኔት ባንክ ኣብ ኮምፒውተር ጌርካ ክትከፍል ከለኻ kontanter ጥረ ገንዘብ kontonummer ቁጽሪ ሕሳብ ናይ ናብነት ክትከፍል ከለኻ ማለት እዩ። ባንክ ዜሮ ወይ ፕለስ ዜሮ ናይ ሎማዓንቲ እምበር ብዛዕባ ኣከፋፍላን ብዛዕባ ፋክቱራን እዩ ነይሩ። ኣብቲ ዌብሳይት እውን ባዕሎም ኣትዮም ክትሪእዎ ትኽእሉ ኢኹም sfeconomy.se ኢልኩም ተኣትዉ ትኽእሉ ኢኹም።